حيل كحيش كان يدش هم هذا بهاليلا نايتهم كالوتي نايتهم ترى هذا بسراوي تسراي أنا هونك قاد أنا نبانا ونلوان عدل بزهبنا يوم كتري تنسعروا منها بزول ترح نقدر ميت مهاد ذكاء عليكم كافتن زر ما ينزئتن لما أنا شعبيا جم مكايد نيرو إساس مالك صلاتنا تحقق زندين نخوركم خبز دل زلوا نحن ما نحجزهم دليت قال لي هذا حزب أتيز تكوس زربش تنا إرترا سراويت صار حزب تجراي كوين يسرح له زولنا صار حزب إرتراون تجراوية صغر عم بردح فرد تارك جلنا يودياتو هذا جنين عدل بزهبنا يوم كتري تنسعروا منها بزول ترح نقدر ميت مهاد ذكاء عليكم هذا مرس أون قوري دارو إملو سنة 14 حزام له تمرز أيوة حقاو النت كوداي فايدو هاد زي حقاو من قستني كحزون زل حقاو كجبري زين كذا زل كموت ولا من قستي مرز أبو زحوة هذا يزرق يزل لمبر مرز أنت كاير حقاو يخون له مازي ساو كدينا ينبر كالي كوداي قلت وصلنا ما تنفسيرك بكل جت كتصرف زقبوز نورا حزي ما قال سيرك مالك حقاو نترهي والله من يدق على منكمو جبر غيركم تمرصا كايدو والله مرصا عندهم تلو نيركم قن حزي هاونكم لي تصرف بلا حزي تمرص الله سو اسكاتكم مرصا كايدو زي ناي حوار تزارارو زبሃል ነገሩን ይመጽ ስለዘሎ ነተቃል ሰና ማይ ከፍስሲ ተዋዒ ዘልና ናበለት ከይዳ ናብ ዘየሉ ውጥረት ክናጥየን አቃሊና ይንሪኦ ማለት እዩ ከዚ ቀድሚ መረፃን ወዳእ ማለት ይኮን ግን ቅድሚ መረፃውን ተይተረፈ ክንሰርሐለና ሕድሕደን ትርጉም ኣለዎን ተንስራሕ ኣብታ ቃልስና መጻእን ዝገበርና ገርና ንዕውታ እዮም ዘሎ እንተኸኢልና ንሕና ድማ ከምዘይ ተዕወት ኢና ክንሰርሕ ኣብ ትግራይ ጥራሕ ኣይኮን ብዛዕባ ናይ ካሊ ኣብ ትግራይ መረፃ ዝበሃል እውን የለን ኦሮሚያ ብዛዕባ ዓብይ ትርጉም ኣሎ ኦሮሚያውን የበይናስ ትምንቀሳስ ናቀጸለ ይዝኸር ዘሎ ስለዚህ ዛዓ ጸላእቲ ብሓደ ገጽ ክንሓስብ ተልና ዛዓ ትግራይ ጥራሕ እውን ኣይኮነን ኣብቲ ሃገር ዘሎ ኩነታት እውን ክሪኦ ኣለና ንኣና ዝሕግዘና ስለ ዝኾነ ብጉልበትና ዝገበርና ገርና ጨፋጭፍና ንውድኦም ኢና ብዝብል ጥራሕ ኣይንኸድን ሮሞቕ ክብለሎም ኣብቲ ማእኸል እውን ሮሞቕ ዘብል ነገር ተሃልዩ ቀለለ ማለት ከም ቀደም እውን حيل كحيش كان يدش هم هذا بهال يلا مو تقرأنا خلينا نتاخص هتقرأ شو لا متاخص تنجبر نسمو متاخص غير ماس نحن ناوي متاخص نجبره ومستون قرابتون بانت أساسا أورومو لك أبطأ أنا يقولون جمس أورومو ممكن تأسسر لهم حدث وحدث على أسئلة لنا ما أم حراين إيرتران إساياسن كوا بحدا تسلف زلو تايز تسلف لهم زين ويعني المتفق تقرأني متفق جن تسلفهم له تجن نايمان كم حزب تات كنت تأثر جمالن بقال سمال كم حزب نحزب قال سلو زلو لذي تناي أورو قال سون بعمنا ندقق قفلنا مازي ناي مرقف دليت ساتهون اللهم سأل حمو قطعات له هذا كنت أساسنا نسرح من نازل ثم برا هذا اللو عدك حزام ذك على سزلو مستقرأك تأثر خايد اليوم الذي تسألائي بعلنا نقول رزق بعض يا توسع نسرح بناي قد ما بعضنا كنسرح لنا مسافة عفار بتوصل هنسرح لنا ولا نوعل تناول نحن ممكن كذا أطوينا مس عفارون نسرح لنا نسرح نسرح لنا نتعدي رمق زبل سرح مستمع عفار كوين كام مسرح كالي عرفت قراي راح كونه يقول كافت قراي وجه خاص كم يزول عوت مسرح كالي نسأل أي كرتم زبله تفلتوا أنتم مسمرنا جبتي مسوم تأساسيرنا أو أنتم لو يكونوا يتعدي توعوا عقنا بلون هاي زحمهم مسرحون كنسرح لنا أقول له
ወራውት ቀማንትኒ ግዜ ንገርና እዮም ዝሉ ቀማንቱን ነተኣሳሰር ተኣሳሰርና ክንሰርሕ ዝልኮኒ ገሊኦም እማ መፂና ክንጋደልና ኣብ ትግራይ ዘሎ ካብ ጋምቤላ ተትረፍ ተጋደልቲ ክንሰድድና ምሳኹም ኢና ንኮን ንድግፎ ጥራሕ እንተ ይኮነስ ንቃለስ ኢና ምሳኹም ተቃልሲ ተዓኹል ኢላ ኣብ ትግራይ ጥራሕ ድማ ይንገብራን ዋና ውቅዒት ትግራይ ከም ፀላእትና እውን ኣብዚኦም ዘለው ከም ዘለና ንሕና ድማ ተወሰናይ ዓወት ነምፂና ክንሰርሕ ናይ ካሊእ ግን ትርጉም የብሉን ኢልና ድማ ይንገርኩም ንኣና እውን ክንገብሮ ዝግባእ ስራሕቲ ከም ዘሎ ክንፈልጥ ኣለና እታ ምትእስሳር ገና እያ ኣብ ዝሓለፈ ናብዚ ናይ ሰቆጣ ናይ ኣገው ምስከና ያው ዝሰርዐ ነገራት ነይሩ ነቲ ፀላኢ ብምንቅጥቃጥ እውን ዋላ ሕዚ ኣርሚ 4 ኣብ ናይ ደቡብ ገለ ትቀሳቀሱ ኣለኹም እዚ ናይ ራያ ትወርዱ ኣለኹም ቆቦን ወልድያን ካሊእ ምንቅስቃስ ይፍጠር ዋላ ናይ ፀላእ ሓይሉ እንኳ እዩ ዝኸይድ ዋንታ ክሰውሩ እዮም እዚኦም ንሓሉ ቆቦ ንሓሉ ወልድያ ንሓሉ ደሴ ናብ ትልኮ ኢና ንቀይራ ሓይሉ ንብትና ይውዒናስ ኣሎ እንትርጉም ኣለዎን እዚኣቶም ብዘስፋሕና ቁፅሪ ብትን ኢና ነብሎ ሕዚ ከም ትሪእዎ እዩ ማእኸላይ ትግራይ ዲና ናይ ተኩሲ ቦታ ክንገብራ ኣብ ናዕዴር ዓዴት ኣብ ዕዳጋ ዓርቢ ማይ ቅነጣል ኣብዚ ኢልና ክንጨፋጨፍ ዝተካይዳና ታሽሙ ኮን ኣሎ ማለት ፀላኢት ብትን ዘብል ኣብዚኣ ክሓጥረና ኮ እዩ ተኸይበዮም ዝበሃል ኮም ኣብ ኣኸርዲና ክጭፍጭፎም እየ ዝብል ከም ትግራይ እውን ይሓስብ ካብ ትግራይ ከይወፁ ኣብ ትግራይ ውሽጢ እውን ይከበና እዩ ዘሎ ለስጠላላ ካይዳና እውን ምስቶም ካልኦት ዘተኣሳሰር ንተቃልሲ እንታይ ንውስን ካሊእ ዘረባ እዩ ህዝቢ ትግራይ ዝውስን ኢልና ኢና ናይ ባዕሉ ዕድል ባዕሉ እዩ ዝውስን ንዚ ፀላኢ ንምውዳቕ ግን ክንሰርሕ ኣለና ተኣሳሲርና ተሓጋጊዝና ክንሰርሕ ኣለና ተንኽእለን ማለት በር ከም ቀደም ከም ዘለና ሓይሊ እናሰደና ንብሎ ማለት ይኮነ ግን ተው ዘለዎ ግደ ቀሊል ኣይኮነን እዚ ለማዕነ ሻዕብያ ገምጋም መካይድ ነይሩ ኢሳያስ ማለት መሊና ንራግጾ ኢና ናይ ትግራይ ዝገበርና ገርና ንብሎ ኣለና ኢና ንሕዞ ኣለና ኢና ኣብዛ ሓለፈ ዝገምገሞ ያው ሚድያታት ወፂኡ ነይሩ ምርኩሶም ሒዞም ብእግሮም እናኸዱ ሰራዊትና ይብተንን ፍለጠራትና ይብትኑን ኣለውና ዝገምገመሉ እዋን ነይሩ እቲ ምክንያታት እውን ኣቐሚጡ ሕዚ ኣሰኩናዮም ኢና ዘፀግም ዘሎ ግን ኦሮሞ እዩ ማል ጀሚሩ የርኢ ትንታሽም ኣብ ኦሮሞ ንስራሕ ኦሮሞ ይህውኽ ኣሎ ሻዕብያ ተርፊሕ ሕዚ የለ ኣሎ ንሶም እውን ከብልዎ ጀሚሮም ኣብይ ቅፅል ስለ ዝደልዮ ዋላ እታ መረፃ እውን ተይተረፈ መረፃ ንባዕሉ ይቕበልን ዝገበርና ጌርና ሓጊዝና ክሓልፋ ንግበር እዮም ዝብሉ እታ መረፃ ስሕለፋ ብፍላይ ኦሮሞ ዓብይ ሽግር እዩ ዘሎ ሶቲ ናይ ኦሮሞ ቃልሲ ዋላ ሻዕብያ እውን ክጥሙ ተጀሚሩ ኣሎ ክነፃርዮ ኢና እምበር ናይ ኤርትራ ተወሰነ ሓይሊ እውን ከይዲ ይበሃል ናብ ኦሮሞ ሒዝና እውን ይብሉ እዮም እቲኣቶም ከም ቃልሲ ዘሎ ማለት ናብ ሻዕብያ ሒዝና ኢና ማለት ንራግፆ ኣለና ድሌት ግን ኣሎ ኦሮሞ ተኣሽም ነደቅሶ ዝብል ንሕና ኸ ክቃለስ ንገሮ እዩ ፀላእትና ተሓጋገዘ እንዲ እናኸርከመ ከብል ዝደሊ ዘሎ ንሕና ድማ ንሕግዞም ድሌት ከኣለ እዩ ከምቲ ኩነታት ዝፈቅዶን ንሕና ንደልዮን ኣይኮነን እምበር ይንቀሳቀሱ ኣሎ እዮም የስፍሑ እውን ኣለዎ እዮም ኣብ ወለጋ ገለ ጥራሕ ኣይኮነ ይሰፍሕ ኣሎ እዩ ስለዚ ተወሰነ እውን ይሁን ሓጋዚ ኩነታት ከም ዘሎ ፈሊጥና ንተሓጋገዝ ኣለና ንምንታይ ሓደ ፀላኢ እኒ ሮሞቕ ነብሎ እዚ ትግራይ በይናና ተቐጣቐጠት ንጨርሶ ጥራሕ ኣይኮንና እንትን ፖለቲካሊ ዝስራሕ ወታደራዊ ዝስራሕ ከም ዘሎ ክንፈልጥ ኣለና ዙርያ ከባቢና ድማ ከም ዘለና እቲ ህዝቢ ንጥንቀቕ ኣለና ኣብዚ ድሕሪ እዚ ናይ ቅድሚ ናይ ወርቀ ዲኖ እውን ድሕሪኡ እውን ዝነበረ ኣብቲ ናይ ኣገው ዝነበረ ሓደ ሓደ ገዛውትና ከርካን ተኣሽ ምግባር ዜናትና እዩ
ዘይናትና ገዛና ሰበርካ እንጀራ ክትበልዕ ገዛና ሰበርካ ስኩታ ክትውፅእ ወዘይናትና ዘይ ህዝባውነት ክበሃል ኮ ይካል ንሕና ናይ ህዝቢና ንቃለስ ኣዳኣገው ዘሎ ክንወሮ ካብቲ ሻዕብያ ብምንታይ ንፍለ ስለዚ ቀተልናዮ ስለዚ ቃጸልና ይትገዛ ተተሓሳስባ ኮይ ምውራር ማለት ውሕዳት እየን ግን ቀለልቲ ይኮና ተነና ኣሽተውን ክእረም ኣለዎን ማለት ሰጊረን ኣብ ትግራይ እውን ተራእየን እየን ኣብ ናይ ትግራይ ቦታ ምስኣተና እውን ገዛውቲ ናጥሓስካ ናስበርካ ምእታውን ይርኢ ማለት ይፅመአና ይፀግመና ናስበርና ድና ንኣብ ተፍታ ሰገር ዝተረአየት መፅያና እዚኣ ንሳታ ምልክታት ኣለዋ ክንእርመን ዝግባእ እቲ ናይ ኤርትራ ሰራዊት ፀረ ህዝቢ ትግራይ ኮይኑ ይሰርሕ ኣሎ ዝበልና ፀረ ህዝቢ ኤርትራ እውን ኣብ ዓዱ ኩሉ ዝገበሮ እዩ ዝገብር ዘሎ ህዝቢ ንህዝቢ ክብሪ የብሉን ኤርትራዊ ትፈልጥዎም ብትንትን ኢሉ ከም ሕብረተሰብ መንእሰይ ዓዱ እናተሰደደ ኸይዱ ኣብ ትግራይ ቃልሲ እዩ ኣብቲ ምስዳድ እዩ ግን ሰራዊት ፀረ ህዝቢ ኮይኑ ተሃኒፁ ስለዚ ኣብ ዓዱ ዝገብራ እዚኣ እውን ይገብራ ኣብዚ ድማ ወሲኹሉ ክውስኸሉ ኢኻ ተተሓሳስባ እዩ ሕዚ ኣብዚኣ መፂኡስ ፀረ ህዝቢ ኣይኮነን ናይ ሻዕብያ ሰራዊት ቀደሙ ፀረ ህዝቢ ንሕና ድማ ኣብቲ ናይ ዓጥቃዊ ቃልሲ ይፍለጥ ህዝባዊ ሰራዊትና ኣብዚ ኸዶ ሶማሊ ኽድ ኦሮሚያ ኽድ ዓዲ ኣምሓራ ይኽድ ብህዝባውነት እዩ ዝፍለጥ ሰራዊት ህዝቢ የኽብሮ ተዋጋዒ ብምዃን ይኹን በተሓሳስቡ ህዝባዊ ስለ ንህዝቢ ረብሓ ኢሉ ስለ ዝቃር ንህዝቢ ትግራይ ጥራሕ ኣይኮነን እኒአ ስለቲ ህዝባውነትና ዋ ዝነበረት እያ ሕዚ እውን ኣላ ግን ትባላሽ ኣላ እያ ትመራሳሕ ኣላ እያ ክንዕሪ ኣለና ትጎድአና እያ ምስ ህዝብና እውን ይረአ እኮ ህዝቢ እንዳ ምግቢ ቤት ኣትዩ ወይ ገለ ኣትዩ ኣይከፍልን ዝብል ኮነ ኢና ዋእ ዜናትና ናይቶም ካልኦት እዩ ናይቶም ፀረ ህዝቢ ሰራዊት ስራሕ እዩ ኣብ ህዝቢ ኣትዩ ዝትኩስ ዝርብሽ ይረአ ኣሎ እዚአን ገና ውጥምጥም ይብላ ኣለዋ ክነብለን ኣለና ካብተን ዝእረማ እየን እዚኣተን ካልኦትን ያው ምስ ረኣኹም ዕሪኹም ፈልጥዎ እውን ወይ ምእራም ዝጀመርኩም እውን እዩ ክነስተኻኽሎ ዝግበአና ነገራት እውን ኣሎ እቲ ህዝባውነት ምስ ደገ ማ ክበኣሰና እዩ ዓፋር ክንሰርሕ ካሊእ ክንሰርሕ ቅማን ክነብል እዚኦም ጎራቤትና ይኮኑ ምሳና እዮም ክሰርሑ ተኣሳሲርና ንስራሕ ዝብልና ዘሎ ዋሞ ነኽብሮም ቀደም ሓደ ዓዲ ንኹነይ ንኹንስ ተኸባቢርና ኢና ክንከድ ዘለና ስለቶም ህዝብታት ዘሎ ምትእሰር ክንሕልዎ ዝረአያ ጉለታት እውን ክንእርመን እውን ኣለና ማለት እዩ ኣለዋና እየን ንኣና እውን ክጎዳእና እየን ናባና እውን ኣለዋ እየን ህዝብና እውን ዋ እንታይ ድዮም ኮይኖም ኮ ይበለለ እዩ ገዲኡ ዝረአየ የልዕለለ እዩ እንታይ ዳ እዮም ኮይኖም ካብቲኦም ዳኣ ብምንታይ ይፈልጥ እዩ ሰራዊትና ተን ዝረአየን ማለት ናይ ሓደ ይኹን ናይ ክልተ ቀሊልቲ ኣይኮነን ሰቶን ምልክታት ንሕና ብኻሊእ ኢና ክንፍለጥ ዘለና ማለት ሶሱ ንህዝብና እውን ነቲ ካሊእ ህዝቢ እውን ማለት እዩ ኣብቲ ምትእሳር ዓብዪ ስራሕ ክስራሕ ከም ዘሎ ክንፈልጥ ክነስተኻኽል እውን ኣለና ተኻሊእ ምስቲ ስልጠና ተኣሳሲሮም ከልዕሎ ዝደሊ ስልጠና ከም ዘለና ንዝታት ክንፍትሽ ሕግዘና እዩ ኣብ እንታይ ዓይነት ኩነታት ኢና ዘለና ንባዕልና ሰራዊትና ህዝብና ፀላእትና እቲ ዲፕሎማሲ እውን ርኢና ነገራት ክንፍትሽ ስለዚ እቲ ኩነታት ዝጠልቦ ክንከውን ንባዕልና ይሕግዘና ስለዚ ኣብዚ ኮይና ኢና ስልጠና ንሪኦ ዘለና ብጣዕሚ ምቹው ኩነታት ኣሎ ከምልጠና ግን ይኽእል እዩ ሕዛ ናይ ዲፕሎማሲ ካለማቐነ ትመፅእ ዘላ ተኽሲ ደወብሉ ናብ ትልክት ከይድ ትኽእል እያ ተኽሲ ደወብሉ ተንዘረባ ኣለዋን ሰምዕዎን ትኾን ኢኹም ክትመፅእ ትኽእል እያ ክንቃወማ ይንኽእልን ተኽሲ ደወብሉ እንተኢለን እሞ ቆላ ከፊልና ተኽሲ ደወል ኮነ ኣብ ቆላ ኢና ክንተርፍ ህዝቢ ትግራይ ንፀላእቲ ይብና ማለት